ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕፅር ዝበለትን መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። እቶም መዝሙር ልደት ክላመዱ ዝተኣከቡ ቆልዑ ኣብ መዓልቲ ልደት ገይሮሞ ብዛዕባ ዝውዕሉ ኣሳእን ክዳውንቲ፣ ንዓይ ከምዚ ተዓዲጉለይ ኣሎ፣ ንዓይ ከዓ ከምዚ ተገዚኡለይ እናበሉ የዕልሉ ነበሩ። ብፍላይ እተን ኣዋልድ ማማ ኣብ ገዛ ብሽኩቲ ክትሰርሐለይ ከላ ክሕግዛ እየ ክብላ እንተለዋ፣ ቢታንያ ግና ዝተገዝአላ ገለ ሓድሽ ነገር ስለ ዘይነበረ ክትዛረብ ኣይከኣለትን። ኩሎም ቆልዑ ሓድሽ ክዳን ተኸዲኖም ባህ ኢልዎም ክወፁ ከለዉ፣ ንሳ ጥራሕ እታ ወትሩ ትገብራ ክዳን ገይራ ክትወፅእ ብዓይኒ ልቦናኣ ተሰኣላ። ባህ ኣይበላን። ምስኪነይቲ ቢታንያ እንታይ ክትገብር? ብዛዕባ እዚ እናሓሰበት ከላ እያ ቤተልሔም መሓዛኣ፣ "ኢሂ ቢታንያ፣ እንታይ ትሓስቢ ኣለኺ? ከም ቀደምኪ ዘይኮንኪ?" ሓተተታ። "ደሓን እየ።" ናይ ውሽጣ ኣብ ልባ ገይራ መለሰት። "ንዕበሊ፣ ከምቲ ንሕና ነዕልሎ ዘለና ምሳና ዕልሊ" እናበለት ብኢዳ ምስ ሓዘታ፣ "እንታይ እየ እሞ ኸዕልል?" ብምባል ኣብ ዘለቶ ጠጠው በለት። "ኢሂ ቢታንያ፣ እንታይ ዝኸበደኪ ነገር ኣሎ ድዩ? ደቂ ቤተ ክርስቲያን ማለት እኮ ኣሕዋት ማለት ኢና። ንምንታይ በይንኺ ትሽገርን ትጭነቕን? ኣዕልልና።" ቢታንያ ንኹሎም ክተዕልሎም ባህ ስለ ዘይበላ ንቤተልሔም ንበይና ገይራ ክተዕልላ ጀመረት። ቤተልሔም እውን ልባ ኸፊታ ክትሰምዓ ጀመረት። "ቤቲ፣ ኣነ ንባባ ኣይፈልጦን እየ። ማማ ድማ ንዓይ ክትሓርስ ስለ ዝሞተት ምስ እነሓጎይ እየ ዝነብር። እነሓጎይ ከዓ ገዛ ገዛ እናኸደት ክዳን እናሓፀበት እያ ትሰርሕ። እንተኽኢላ ነተን ዘድልያና ተማልአን፣ እንተዘይክኢላ ኸዓ ተጻጊምና ኢና ነሕልፎ። ስለዚ ከማኹም ኮይነ ከምዚ ክግዝአለዩ፣ ከምዚ ክግበረለዩ እናበልኩ ክዕልል ኣይኽእልን እየ።" ቤተልሔም ዛንታኣ ምስ ሰምዐት ኣዝያ እናሓዘነት እንታይ ክትገብረላ ከም ዘለዋ ደጋጊማ ሓሰበት። ካብ ክዳውንታ ክትህባ ሓሰበት። ግና ኸዓ ኣነ ሓድሽ እናተኸደንኩ ናተይ ዝነበረ ክህባ ኣይግባእን ብምባል ምስ ወለዳ ተዘራሪባ ዝሓሸ ክትገብር እያ ዝሓሰበት። ምስ ወለዳ እናተደረረት ከዓ ኩሉ ዛንታ ቢታንያ ነጊራ እንታይ ከም ዝገብሩላ ሓተተቶም። ኣቦኣ እውን "ቤቲ ጓለይ፣ ብሓቂ ሓሳብኪ ሓደ ነገር ክንገብረላ ስለ ዘዘከርክና ኣምላኽ ይባርኽኪ። እግዚኣብሔር ኣቦ ንሓዋሩ ኸይንጠፍእ ኢሉ ነቲ መተካእታ ዘይነበሮ ወዱ ሂቡና ዘለዓለማዊ ምድሓን ረኺብና ድማ ባህ ኢሉና ንነብር ኣለና። ስለዚ ኣብ እዋን ልደት ከምቲ እግዚኣብሔር ዝገበረልና ንሕና እውን ከምኡ ክንገብር ስለ ዝግበአና ዘድልየን ኩሉ ዓዲግና ክንህበክን ዲና። ህያብ ልደት ኢልኪ ክትህብየን ኢኺ" ምስ በላ ደስ ስለ ዝበላ ነቦኣ ሓቒፋ ሰዓመቶ። እግዚኣብሔር ስለቲ ዝገበረልና ነገር እንታይ ይኾን ንገብረሉ ንህሉ? ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዝናልኩም ቀሪብና ዝነበርና ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።